ማርያም ቢተወደድ ኣብርሃ ይበሃል። ካብ ኣቦይ ቢተወደድ ኣብርሃ፣ ካብ ኣደይ ኣልማዝ በርሀ ንጉሰ፣ ኣብ 1989 ኣብ ሳሕል ዓራርብ ተወሊደ ማለት እዩ። ን28 ዓመታት ከም እተኣሰረ እውን ይንገረሉ እዩ። ሰብ እውን ብዛዕባ እዚ ብዙሕ ክፈልጥ ወይ ክሰምዕ ይደሊ እዩ። ቢትወደድ ኣብርሃ መዓስ እዩ ተኣሲሩ? ከም ኣቦኽ ከም ምሳኺ ዝኾነ ግዜ ኣሕሊፉ ይፈልጥ ዶ? ክንደይ ቀቲልካ ኣይኮነን፣ ንኽንደይ ምሕረት ሂብካ ኢሎምኒ ጅግና ዶክተር። ንእሽተይ ንእሽተይ ሃሳስ ምስሊ ኣለኒ እምበር ካልእ፣ ኣይ፣ ዋላ ሓንትስ ዘስተማቐርክዎ የለን ማለት እዩ። ኩሉ ግዜ ክትገብርለይ። ኣነ ኸኣ ብዓቕመይ ገለ ነገር ክገብር ኢለስ፣ ካብ ባሕሪ ዝረኸብክዎ ዕንቂ ሰንሰለት ሰሪሐ ኣምፂኤልኪ። የቐንየለይ ባህረይ ሓወይ። ድሕሪ ሰዓት ክንደይ ኢኻ ክትምለስ? 6:30። ሕራይ። ግድን ከይረኸብካኒ ከይትኸይድ። ባህራን፣ I don't know፣ 76 ድያ 78 ፔጅ እያ። ግን ኣብ ውሽጢ ሓንቲ መዓልቲ ሸምዲደ ወዲአያ። ድሕሪ 24 ሰዓት ኢና ኣብ ስእሊ ኣቲና ማለት እዩ። ባህራነይ፣ ኣነ እውን ብጣዕሚ እየ ዘፍቅረካ። ምሳኻ ተዘይኮይነ ከኣ ምስ ካልእ ክነብር ኣይደልን እየ። እዋ። እሞ እንታይ ክሕግዘኪ? ኣደብካ ተትሕዘለይ ንዓይ ልዕሊ ኩሉ ሓገዝ እያ፣ ኣይትሓዘለይ ደኣ እምበር። ኣይሕዘልክን እየ። ምኽንያቱ ንንግስነት ንተሓጸ ይኹን ባርነት ትመርጺ፣ ንኽብረት ዘይተዓደልኪ ተሕዝኒ ፍጥረት ኢኺ። እንተኾነ ንምፍቓር ኮኾብካ ንምግጣም ዓቕምን ዓጽምን ኣይሓትትን ነይሩ። ንስኺ እውን ካብ ከማኺ ደቂ ኣንስትዮ ክብ ዘብል ፍሉይ ህያብ ኣይተዓደልክን። ስለዚ እንታይ ደኣሉ ምስጢር መእበይኺ? ያሬድ፣ ልቦናይ ከከም ኣመጻጽኡ ክእንግድ ዝኽእል መዕርፎ ኣፍቀርቲ ኣይኮነን። ሓደ እዩ ብጽሒተይ፣ ምስኡ ኸኣ እነብር ኣለኹ። ስለዚ ካብዚ ወጻኢ እንታይ ክደብልኒ ትብለኒ ኣለኻ? ቅኑዕ ፍቕራዊ መለክዒ ፋሲል እንተኾይኑ፣ ኣብ እዋን ክሕደቱ ንደበሰይ ከም ተናዲ ይጠራጠር። ብሓንሳብ ኣለና። ሶፋኒ፣ ናይ ብሓቂ ዲኺ ትዛረቢ ዘለኺ? ዝምክሓሉ ዝነበርኩ ልበይ ክስነፍ፣ ምጽንዓት ገጢሙ ክርዳእ ርዳእኒ። እንታይ? ንያሬድ ሕጂ እየ ጠሚተዮ። ንብዙሕ ድማ ተተምነዮ። ልበይ ድማ ስለዚ ፍቕረይ ልብኽን ካብ ከደዐ፣ ንገንዘብ ካብ ሰደዐ፣ ፍቕሪ ጠቢሉ። ስክፍታ ኣብዚሐ ኣብ ሎሚ፣ ክንዲ ዝድምድሞ ዓሚ፣ ዓመት የሕሊፉ ሌላና፣ ከየርኣኽዎ ገዛና። ዝኾነ ሰብ ትዕቢተኛ ወይ ከዓ ኣብ ዝኾነ ፊልም ሕንቅቕቲ ኮንኪ ኢኺ ትሰርሒ። ከመይ፣ ከምኡ ድዩ ባህርኺ ወላስ ከምኡ ጥራይ ካራክተር ትወሃቢ ኮንኪ ኢኺ? እንደ ናይ ሓቂ እያ ትመስል ዘላ። ሶሪ።